ጥንታዊ ቤተ መንግስቲ ተአካ ማርያም ክሳብ ሕዚ ብዝተገበረ መጽናዕቲ መሰረት ኣብ ኣኽሱም እቲ ዝዓበየ ቤተ መንግስቲ ምዃኑ ይሕበር። እዚ ቤተ መንግስቲ ኣብ 50ን 60ን ክፍለ ዘመን ዝነበረ ኮይኑ 80 ብ120 ሜትሮ ግዝፈ ዝነበረ ቤተ መንግስቲ እዩ። እቲ ዘሕዝን ግና እዚ ኣብ ሓደ እዋን መስተንክራዊ ዝነበረ ምናልባት እውን ንግሳዊ ቤተ መንግስቲ ክኸውን ዝኽእል ስፍራ ፈራሪሱን ኣዝዩ ውሕድ ተሪፉ እዩ ዝረአ። ኣብ ሃገርና ኢትዮጵያ ብርክት ዝበሉ ሓድግታት ከም ዘለዉ ይፍለጥ። በተለይ ኣብ ክልል ትግራይ ከዓ ብጣዕሚ ብዙሓት ሓድግታት ከም ዘለዉ ኩሉ ዝፈልጥ ሓቂ እዩ። ሕዚ ንርከበሉ ከዓ ኣብ ጥንታዊ ታሪኻዊ ቤተ መንግስቲ ተአካ ማርያም ኢና ንርከብ። እዚ ቤተ መንግስቲ ኣኽሱም ካብ ዘለዉ ብዙሓት ቤተ መንግስታት ብስፍሓቱ እቲ ዝዓበየ ቤተ መንግስቲ ምዃኑ ይዝረበሉ እዩ። ቤተ መንግስቲ ተአካ ማርያም ኣብ 6ይ ክፍለ ዘመን ከም ዝተመስረተ ይግለጽ። ሕዚ ዘሎ ኩሉ ቦታ እውን ኣብ ማእኸል ወይ ከዓ ሕምብርቲ ቤተ መንግስቲ ጥንታዊ ተአካ ማርያም እዩ። እዚ ኮፍ ኢለሉ ዘለኹ ከም ዝፍለጥ እዚ ቤተ መንግስቲ እዚ ንብርክት ዝበሉ ዓመታት ምንም ዓይነት ናይ ኣፍልጦ ዘይነበረ ቤተ መንግስቲ ሕዚ ከዓ ኣብኡ ተረኺብና ብዛዕባ እዚ ቤተ መንግስቲ ሓደ ሓበሬታ ናብኹም ክነብል ኢና። በተለይ ሕዚ ኮፍ ኢለሉ ዘለኹ ብኮርያውያን እና ከምኡ እውን ናይ ዓዲ ውሽጢ ተመራመርቲ ኣብዚ ስነ ኳዕቲ ኣካይዶም እዮም። ኣብዚ ስነ ኳዕቲ ምስ ኣካይዱ ከዓ ኣብዚ በሰናቲምን ከምኡ እውን ኣዕታርን ተረኺቦም እዮም። እዚ ሓደ ጥንታዊ ቤተ መንግስቲ ምዃኑ ምልክት ዝሃበሉ እዩ። ብዛዕባ እዚ ቤተ መንግስቲ ዘድስስ ስፍሕ ዝበለ ሓበሬታ ኣለና። ሕዚ እውን ተመልከትና ጻንሕትኩም ምሳና ይኸውን ክብል ይፈቱ። ዘለናሉ ቦታ ብሓፈሻ ዓዲ ክልተ ተባሂሉ ኣብ ከተማ ኣኽሱም ኣብ ዝፍለጥ ጥንታዊ ስፍራ ኢና ዘለና። ብፍላይ ኣብ ግዜ መንግስቲ ኣኽሱም ዓዲ ክልተ ማለት እቶም ብዙሓት ኣብያተ መንግስታት ዝርከብሉ ቦታ እዩ ማለት እዩ። ካብኣቶም ሓደ ተአካ ማርያም ተባሂሉ ዝፅዋዕ ስፍራ እዩ ማለት እዩ። እና ኣብዚ ቦታ እዚ ኣርኪኦሎጂ ብስነ ኳዕቲ ብዝተገበረ ጽንዓት 120 ብ80 ሜትሮ ስኩዌር ስፍሓት ዝነበሮ በዓል 4 ደብሪ ዓብይ ቤተ መንግስቲ ነይሩ ማለት እዩ። እና እዚ ቤተ መንግስቲ እዚ ኣብ 6ይ ክፍለ ዘመን ብሓደ ግሪካዊ ተጓዓዛይ ከም ዝተጎብነየን ከም ዝተራእየን ናይ ታሪክ መጽሓፍቲ ይርድኡና ማለት እዩ። ስለዝኾነ እዚ ስፍራ እዚ መንግስቲ ኣኽሱም ይግለጸሎም ካብ ዝነበሩ ዓበይቲ ክብርታት ሓደ ኣብ ዓበይቲ ቤተ መንግስታት ኣብያተ መንግስታት ሃኒጽካ ምሕደራ ናይ ምክያድ ስለ ዝነበረ እዚ ኣብ ታሪክ ኣኽሱም ኣብ ታሪክ ኢትዮጵያ ዘለዎ ስፍራ ብጣዕሚ ወሳኒ እዩ ማለት እዩ። ተአካ ማርያም ቤተ መንግስቲ ኣብ ኣኽሱም ካብ ዝነበሩ ቤተ መንግስታት ተሓደ ኮይኑ ክሳብ ሕዚ ብዘሎ መጽናዕቲ እቲ ዝዓበየ ቤተ መንግስቲ ናይ ኣኽሱም ተባሂሉ እዩ ዝፍለጥ። እዚ 120 ብ80 ሜትር ስኩዌር ካሬ ዝነበሩ ዓብይ ቤተ መንግስቲ ኣኽሱማዊ ኪነ ህንፃ ዝወነነ ዓብይ ቤተ መንግስቲ ከም ዝነበረ እዩ ኣብቲ ቦታ ዝተገብሩ ኣብዚ ቦታ እዚ ዝተገብሩ መጽናዕትታት ዝሕብሩ። እዚ ቦታ ያው ኳዕቲ ዝተሳለጠሉ ብ1906 ብደች ኣክሱም ኤክስፔዲሽን ዝበሃል ብኢኖ ሊትማን ዝምራሕ ሓደ ናይ ስነ ጥንቲ ተመራመርቲ ጉጅለ ናብ ኣክሱም መፅኡ ነይሩ። ኣብቲ ሰዓት እሱ እዚ ቤተ መንግስቲ እዚ ፈራሪሱ እዩ ረኺቦሞ። መጀመርያ ግዜ እዚ ቤተ መንግስቲ እዚ ብኸመይ ፈሪሱ ዝብል ስቲል ብመጽናዕቲ ዝተረጋገፀ ነገር የለን። እሶም ግን ኣብቲ ሰዓት እሱ ፈራሪሱ እዩ ረኺቦሞ። ፈራሪሱ ከምቲ ሕዚ ንሪኦ ዘለና እውን ብኣባይቲ ተሸፊኑ እዩ ተረኺቡ ነይሩ። ሕዚ እውን ኣብቲ ቀጽሪ ቤተ መንግስቲ ናይ ግለሰባት ኣባይቲ እኒአው ሕዚ እኒአናዮ ብምሉኡ ኣባይቲ እዩ ነይሩ። ስለዚ እሶም ኣብዚ ዝገበርዎ ውስን ኳዕቲ እቲ ቤተ መንግስቲ እንታይ ክመስል ይኽእል ነይሩ ኢሎም ሪኮንስትራክት ዝገበርዎ ኣሎ። ብሓደ ናይቲ ቤተ መንግስቲ ስትራክቸር ቅርጺ እንታይ ይመስል ነይሩ ዝብል ኣካል ናይቲ ደች ኣክሱም ኤክስፔዲሽን ዝበሃል ቲም ኣካል ናቱ ዝነበረ ሓደ በዓል ሞያ ኪነ ህንፂ ዳንኤል ክለርክ ዝተባሃለ ሰብ እንታይ ይመስል ነይሩ ኢሉ ሰሪሕዎ እዩ። እሱ ጸኒሕና ኣብቲ ቤተ መዘክር ክንሪኦ ኢና። ስለዚ ቤተ መንግስቲ እዚ ብጣዕሚ ዓብይ ቤተ መንግስቲ ነይሩ። ኣክሱማዊ ኪነ ህንፃ ዝወነነ ቤተ መንግስቲ ነይሩ። ቤተ መንግስቲ በቲ ቀደም ነይሩ ዝበሃል ናይ ወለድና እዚ ብምሉኡ ተትሕተና ዝንሄ ገዛታት ይበሃል ብምሉኡ ኣብ ርእሲት ዳሕራይ ተሰሪሑ እምበር ታሕቲ ብምሉኡ ገዛታት ከም ምህላው እዮም እንዳበሉ ዘጽንሕና እዩ። ሕዚ እውን ብምሉኡ ዘሎ ዓዲ ክልተ ቅርስታት ብምሉኡ ክሕደሰልና ክርአ ተራእዩ ተፈትሹ ብደንቢ ክኽበር ندلي نحن هم ناب ولدنا زحلف وني بو اندا تردو اندا تمهرو خخدو
زعابي خطكم له زعابي كفلت ودما يجبأ بوزي نبرت خوينا ندات رديهم خدو كل زينة تهجع مريم بيت منجسي أبرها وعصها زبل كله كم وني ما يفيز بيت كله سلزل حساب حاولتنا ساونك سوانا ناي مزيمنا بسر بولو ساهز إيكاليونا زخي تاريخات دافلتنا نتهم دكراون كنا فلتهم بوزي مع منايق بن. إذا بيت منجست زجن من مخانو تاي بيت منجست دينيور تاي نيروز بوت هذا فلت نجاريله. زتوان أو زبوت هذا خنصر رحون مدى كسرح له زي بالحساب ونزقربنا من تأيو إذا بيت منجست زي عوي أو خصون كابز نور بيت منجست تبعيته قدام يزو خنا بيت منجست كساح زي بزول له مثلا عتي تقدام يزو نور بيت منجست يو قل لوكيشنو بزح سوي يفلط لوكيشنو يفلطون كم تنرى زلنا سيلو ميدا إذا مثل سيلو زخون بوتا برخ زولو استفلا لي قرصتات نيوستي الإكسكافيشن زول لي بوتا أيو قعدتات يتقلب يزبوتا نصنع عتتات يتقلب يو قل تي نايت بيت منجستي بوتا انتهي كم زنوره بزح سوي يفلطون بفلاي كعن بعشر ساعات 36 طالعنا نخال أي جزء مزيم زبيته منجستي نخلته بزان نري أزلنا من جدي نخلته قريص أم خصاوز حلفو تبيته منجستي بزح أي فلات نيرو بجزء تشوفنا أي كابزون استوصنوا حدا كورنر ستون استفلا لي وسيلهم تي إذا أنا بارك زبالون كابز استسهل حيو استوصنوا كابز استوصلوا نجارات اللي هو سلازي عاوز مدى مسرح تعوي أدفانتجو توخصم تزعبي بيت منجست زنوروا اللي بوتها توهيلو إنه مخفلات سوون موسيو تي بوتا تاي مسليلو خريو اللي هو كأون زي نايز بيت منجست ستراكشر تاي مسني رزق كعب أبت بيت منذكر زلوا ريكونستراكشن كريتو له أوكي نمفلاتو يقلل مالتي بيت منجستي تاكا مريم بزح زيت زربلو زيت سرحلن زيت حوصلن ولا كو انت خنا ጥንታዊት ከተማ አክሱም ንብዙሓት ዘበናት ዋና ከተማ ኮይና ንኽትም ምስረት ካብ ዝኽእሉ ነጥብታት እቲ ሓደ ምዃኑ ይግለጽ ዘለና ለስፍራ ድማ ኣብ ዘመን አክሱም ኣብ ሻርሻይ ክፍለ ዘመን ዝነበረ ዓብይ ቤተ መንግስቲ እዩ ስለ ዝኾነ ንልዕሊ 1600 ዓመታት ዘይተቋረጸ ማለት እዩ ዘይተቋረጸ ሰንሰለታዊ ናይ ታሪክ ምትእስሳር ካብ ሳባብያን ቀጽሉ በአክሱማውያን ዝቐጸለ ግዛኣታዊ ሓድነት ከም ዝነበረ ንርዳእ ማለት እዩ ና ድሓር አክሱም ከም ዋና ከተማ ክትምስረት ካብ ዝኽእልዋ ነጥብታት ምኽንያታት ሓደ ናይታ ከተማ ብራኸ እዩ ኣብ ልዕሊ 2000 ሜትሮ ልዕሊ ፀፍሒ ባሕሪ እትርከብ ከተማ አክሱም ካሊ ናይቲ ከባቢ ልሙዕነት እዩ ሕዝብንየ ንሪኦ ዘለና እምባ ሓፀው እዩ ሓፀው ማለት ብጣዕሚ ን10 ኪሎ ሜትር ናብ ካብ ሰሜን ንደቡብ ካብ ምዕራብ ንምብራቕ ዝተዘርገሐ ልሙዕ ተሓራሳይ መሬት ኣለና ማለት እዩ ቀፂሉ እውን ምስ ኣብ ከባቢ አክሱም ዘለው ከተማታት ጥንታውያን ከተማታት ደብረ ማክዳ ተባሂሉ ጽዋዕ ስፍራ ብናይ አክሱም ታሪክ አፈ ታሪክ ደብረ ማክዳ ማለት ናይ ንግስተ ሳባ መንበር ከተማ እዩ ነይሩ ስለዝኾነ አክሱም ክትምስረት ከላ ሃንደበት ተመስረተት ከተማ ዘይኮነት ነቲ ቅድሚኡ ኣብ ትግራይ ዝነበረ ስልጣነታት ተተርኢሳ ወይም ድማ ንዕኡ ወሪሳ ዝተመስረተት ጥንታዊት ከተማ ብምዃና ምስ ሳባብያን ካብ ሳባብያን ቀፂሉ አክሱማውያን ታሪክ ስለ ዝወረስዎ ኣብዚ ስፍራ እዚ ተዓብይ ቤተ መንግስቲ ክህነጽ ክኢሉ ማለት እዩ ኣብ ቤተ መንግስቲ ተአካ ማርያም ብ2006 ዓመተ ምህረት በደቡብ ኮርያዊ ክኢላ ተመራማሪ አርኪኦሎጂስት ኣብቲ ቦታ መጽናዕቲ አካይዱ ከም ዝነበረ يحبر يو استقبل بارت نايت بيت منجستي كم زهلو تحزني إنا يبوتا وعلى برخ زبالة بتت عمق زبالة بايزوي بعسرت بغلتاش حين شديشان حدا دو كورياوي كوخ زبال سواي اسكافيشن تخايدو نيرو زبوتا ستيل بوزح نغارات يمزلو تان رياز لنا بوتا تي اسكافيشن تخايد لا بوتا كاو بوزح نغار يمترا كانالات ترخيوم يوم سانتيم ترخيو عطروتات عم بوزحات ترخيوم ازي إكسكافيت تزجبر ستوستن ستراكشر نايت بيت منجستي بترخوني بدنبي فول سكيل إكسكافيشن عوي إكسكافيشنات قاعدة تزجبر نيرو مزبوطة بزح نجار موز أنيرو حزونكو كورنر ستونات زموسلو بزبوطات نيوز نوري أزلنا زيوم كوتو تلوت بيت منجستي تاي مسر نيرو زول ستوستن فين شخارين ناخلي كم تنوري أزلنا حدار مريت وين مثلا نيرو
ጀርመናውያን ተመራመርቲ ስነ ጥንቲ ኣብ 1906 ከም ኣቆጻጽራ ኣውሮፓውያን ነቲ ቦታ ኳዕቲ ዘካየድሉ እንትኸውን እቲ ቦታ ብኣባይቲ ዝተሸፈነ ከም ዝነበረን ሰባት ድማ ኣእማን ካብቲ ህንፃ ክጥቀሙ ከም ዝረኣዩን ይሕብሩ። ካብቲ ብኳዕቲ ዝረኸብዎ ፍርስራስ መሰረት ብምጋር በአባል ዶቼ አክሱም ኤክስፔዲሽን ብዝነበረ ዳንኤል ከርነከር ዝተባሃለ ሰብ እዚ ኣብ ምስሊ ዝረአ ኪነ ህንፃዊ ንድፊ ተሰሪሕሉ እዩ። ኣብ አክሱም አርኪኦሎጂካል ሙዚየም ንረከብ ናይቲ ተኣካ ማርያም ቤተ መንግስቲ ስትራክቸር ታይ ይመስል ነይሩ ንምርኣይ እዩ። እቲ ቤተ መንግስቲ ብ1906 ብጀርመናውያን ኳዕቲ ተገይሩሉ እቲ ቤተ መንግስቲ ታይ ይመስል ነይሩ ዝብል ስትራክቸር ምፍላጥ ተኻኢሉ እዩ። ናይ ውሽጣውን ናይ ደገውን ስትራክቸር ታይ ይመስል በአካል ናይቲ ቲም ዝነበረ ዳንኤል ክለርክ ዝተባሃለ ሓደ ጀርመናዊ ተመራማሪ ናይ ኪነ ህንፃ ሰብ እዩ። እሱ ዘቐመጦ መሰረት ጌርና ብዕንጨይቲ ዝተሰርሐ ስትራክቸር እውን ነና እሱ ክንርኢ ኢና። እቲ ቤተ መንግስቲ ታይ ይመስል ነይሩ ንምርኣይ ዝብል እዚ እቲ ናይ ደጊኡ ይመስል ነይሩ፣ እዚ ከዓ እቲ ናይ ውሽጡ ይመስል ነይሩ። ስፍሓት ናይቲ ቤተ መንግስቲ 120 ሜትር ስኩዌር ነይሩ። እቲ ቤተ መንግስቲ ያው ዙርያ ነይሩዎ ከም ፎርቲፊኬሽን ኮይኑ ዘገልግል እውን ነይሩ። አክሱም ብርክ ዝበሉ ታሪኻዊ፣ ጥንታዊ፣ ሃይማኖታዊ፣ ባህላውን ሰብ ሰራሕን ሓድግታት ኣብ ጓጓ ሓፊቓ ዝሓዘትን እቶም ሓድግታታ ድማ ኣብ ትካል ሓድግታት ዓለም ዩኔስኮ ተመዝጊቦም ዝርከቡ እንተኾኑ እዞም ሓድግታት እዚኦም ንምህዋፅ ድማ ሰፋሕቲ ስራሕቲ ዕማማት እናተሰርሑ ከም ዝርከቡ ሓላፊ ቤት ጽሕፈት ባህልን ቱሪዝምን ከተማ አክሱም ኣይተ ገብረመድህን ፍጹም ብርሃን ከምዚ ዝስዕብ ይገልጹ እዮም። ኣብ ዩኔስኮ ተመዝገቡ ብርክት ዝበሉ ሓድግታት ዘለዎ አክሱምን ከባቢን ታሪኻዊ ጥንታዊ መንደሪ ጥንታዊ ከተማ እዩ። ስለዚ ብርክት ዝበሉ ሓድግታት ዘለዎ እዮም። ክንዲ ዝተኻእለ መጠን እዞም ሓድግታት እዚኣቶም ምፍላጥ ሰፋሕቲ ስራሕትታት እናሰርሕና ኢና ዘለና። ኣብቲ ክልል ተፈጢሩ ብዝነበረ ኩናት ምኽንያት ዋሕዚ በጻሕቲ ዓዲ ተዘሓሒሉ ከም ዝነበረ ይፍለጥ። ድሕሪ ሰላም ምዕሳል ስዒቡ በጻሕቲ ዓዲ ናብቲ ከባቢ ኮይዶም ዕዶት ንኽገብሩ ሰፋሕቲ ስራሕቲ ከም ዝተሰርሐ እውን ሓላፊ ቤት ጽሕፈት ባህልን ቱሪዝምን ከተማ አክሱም ኣይተ ገብረመድህን ፍጹም ብርሃን ወሲኾም ይጸርሑ እዮም። ቅድም ክብል በቲ ዝነበረ ጦርነት ኩነታት ያው እዚ ከባቢ ናይ ቱሪዝም ምንቅስቃሱ ወዲቑ ጸኒሑ እዩ። ሕዚ ድማ ናብቲ ዝነበሮ ኢሉ እውን ካብኡ ንላዕሊ ንኽዓቢ ምክንያቱም እቲ ኢኮኖሚያዊ ምንቅስቃስ ናይቲ ከተማ ዝውሰን ኣብዚ ቱሪዝም ጥራሕ እዩ ማለት እዩ። ስለዚ ኣብ ቱሪዝም ምንቅስቃስ ዝውሰን ኢኮኖሚያዊ ምንቅስቃስ እንድሕር ሃልዩ ንዕኡ ንምዕባይ ከዓ ዘድሊ ስራሕትታት ክንሰርሕ ስለ ዘለና መሊስና ኣብዞም ሓድግታትና ትኩረት ሂብና ማሕበረሰብ እውን ኣብዚኦም ተገዲሱ ክሰርሕ ባዕሉ ክከናኸኖም ክሕግዝ ዝኽእል ኣካላት እውን ምምፃእ ከምኡ እውን እቲ ናይ ሰላም ኩነታት እውን ብዝግባእ ደረጃ እናስራሕና እቶም ሓድግታት እውን ናይ ምፍላጥ ስራሕቲ እናስራሕና ጋሻ ክመፅእ ዘግብር ስራሕትታት እናስራሕና ኢና። ኣብ ከባቢታት አክሱም ክሳብ ሕዚ ብዙሓት ዘይተፈለጡን ዘይተረኣዩን ሓድግታት ይርከቡ። ካብዚኣቶም ክሳብ ሕዚ ዋላ ሓደ ቆላሕታ ካብ ዘይረኸቡ ሓድግታት ጥንታዊ ቤተ መንግስቲ ተኣካ ማርያም እዩ። እንታይ ነቲ እዚ ቤተ መንግስቲ ንምፍላጥ ኩሎም ነዚ ዛዕባ ዝምልከቶም ኣካላት ተቢዖም ክሰርሑ ከም ዝግባእ ክኢላታት ቱሪዝም ሓሳቦም የካፍሉ እዮም። ቀዳማይ ክስራሕ ዘለዎ ነገር ኳዕቲ ምክያድ እዩ። ኳዕቲ ተኻይዱ ናይ ስነ ጥንቲ ኳዕቲ ተኻይዱ እቶም ጥንታውያን ስፍራታት ተኸሊሎም ክፍለጡ ኣለዎ። ስለዝኾነ ናይ ስነ ኳዕቲ ተወሳኺ ስነ ኳዕቲ የድሊ እዩ። ክሳብ ሕዚ ተጸንዐ ታሪኽ ብ1906 ብቆጻጸራ ፈረንጂ ብደች ወይም ብጀርመናውያን ተጀመረ ኳዕቲ ነይሩ። ኣብዞም ዝሓለፉ 120 ዓመታት 4 ወይ 5 ዝኾኑ ኳዕትታት እዮም ተኻይዶም ብጣልያናውያን፣ ብፈረንሳውያን፣ ብእንግሊዛውያን ዝተወሰኑ ኳዕትታት ተኻይዶም ማለት እዩ። ካብዚ ተደረኸ ካብዚ ተላዕለ ብዛዕባ አክሱም ታሪኽ ብስነ ኳዕቲ ሕዚ ንፈልጦ ትሕቲ 5% እዩ። ስለዝኾነ ልዕሊ 95% ታሪኽና ብስነ ኳዕቲ ተረኺቡ ተዘይተፈሊጡ ይጠፍእ ኣሎ ማለት እዩ። ሕዚ ሓደ ክስራሕ ዘለዎ ናይ ተወሰኽቲ ናይ ስነ ኳዕቲ ስራሕቲ ክካየድ ኣለዎ ማለት እዩ። ካልኣይ ካብ ሎካል ኣብቲ ከባቢ ካብ ዝነብር ማሕበረሰብ ካብ መንግስቲ ካብ አፍሪካውያን ካብ ናይ ዓለም ማሕበረሰብ
ንቱሪዝም ትኩረት ተዋሂብዎ ትህንጻታት ታይ ይመስል ነይሩ ዝብል እንደገና ኣብ ሙዚየም ንዑኡ ዝውክል ሪኮንስትራክሽን ንብለሎ ንዑኡ ዝውክል ሞዴላት ሰሪሓ ናይቲ ቤተ መንግስቲ ጽባቐ ንዓለም ምርኣይ ይከኣል ማለት እዩ ኣብዚ ቦታ ኢንቴንሲቭ ዝኾነ ሰፊሕ ዝኾነ መጽናዕቲ ክግበር እዩ ቀዳማይ ዝጠለም ማለት እዩ ካብኡ ኣብዚ ግቢ ዘሎ ነገር ብምሉኡ ንሃወፅቲ ብዝምቹ ጌርካ ከተዳልዎ ኣለካ ለሰባት ድዮም ናይ መንግስቲ ገዛውትታት ንዩ ሰሙን ኣብኡ ኮይኖም ክዕቀቡ ዝግብኦም እንተኮይኑ ዓቂብካ ክላዕል ዝግብኦም እንተኮይኑ እውን ልዒልካ እቲ ቦታ ግን ኤክስካቬት ክግበር ንዩ ብፍላይ እቲ ዝኒአናዮ በሪኽ ቦታ ኤክስካቬት ተገይሩ እንታይ ይመስል እቲ ስትራክቸር ሕዝውን ስትራክቸር ኩሉ ከም ዝኽእል ዘመላኽተካ እቲ ቦታ ብርኽ ዝበለ ቦታታት ንዩ እዚኦም ህንፃታት ክኾኑ ስለ ዝኽእሉ እዚኦም ተኺዒትካዮም ዝኾነ ስትራክቸር ከርእየካ ይኽእል እዩ ስትራክቸር ጌርካ ሰባት መፅኦም ክውፅዎ ግዜ ክሕልፍሉ ዝኽእሉ ቦታ ክኸውን ይኽእል እዩ እዚ ቦታ እዚ ግን ከምቲ ንብርክት ዝበሉ ዓመታት ዝረአ ኢግኖር ተገይሩ እዩ ተገዲፉ እዩ ብጣዕሚ ዓብዪ ስጋኣት እውን እንታይ ኣለና ኣነ እዚ ቦታ እዚ እውን ፀኒሑሲ ቤተ መንግስቲ ምንባሩ ጥራሕ ዘይኮነስ እቲ ቦታ እውን ምንባሩ ንባዕሉ ከይንስኡን ይፈርሕ ስጋኣት ኣለና ከምኡ ዓይነት ስጋኣት ምክንያቱ ከምዚ ትሪኦ ዘለና ምንም ነገር ዝረአ ነገር የብሉን ብዙ እውን ተቆሪፁ መንገዲ እዩ ኮይኑ ዝኒ ስለዚ ንናይ ካልኦት ንህንፃ ስራሕትታት ክወሃብ ይኽእል እዩ እዚ እቲ ቤተ መንግስቲ ነይሩሉ ዝበሃል ቦታ ንሓንሳእን መወዳእታን ንስኡን ኣለና ማለት እዩ ስለዚ ኳዕትታት ምግባር ከድሊ እዩ እዚ ነቲ ቦታ ብደንብ ምዕቃብ ከድሊ እዩ እቲ ቦታ እውን ዝኒአናዮ ኦልድ ታውን ኦፍ ኣክሱም ዝበሃል ዓዲ ክልተ ዝበሃል ተዋና ስለ ዝኾነ ምስኡ ተሓሒዝካ ዓብዪ ክህወፅ ዝግብኦ ቦታ እዩ እዚ ቦታ እዚ በዓል ርእሱ ክኢሉ ዋላ ከምዚ ኮይኑስ ክረአ ዝግብኦ ቦታ እዩ እዚ ቦታ እዚ ማለት እዩ እዚ ፈቲሽካ ተራእዩ ብሙሉእ ኣፍሊጥካ ምስ ታሪኩ ኩሉም እንዳተራእያይ ምዃኑ ተፈላጣይ ኮይኑ ክርአ ክጉብነይ ኣብኡ ድማ ነየ ምስለ ናይቲ ዝነበረ ቤተ መንግስቲ እንዳተሰርሐሉ እንዳተጻሕፈሉ ክኸይድ ይግባእ ብለ ብተወሳኺ ኣብዚ ከባቢ ዝነብር ማሕበረሰብ ብፍላጥ ይኹን ብዘይ ምፍላጥ ማለት እዩ መንግስቲ ኣክሱም ኣብ 10ይ ክፍለ ዘመን ከባቢ እዩ ወዲቑ ካብ ሻውዓይ ጀሚሩ እንዳተዳኸመ መፅኡ 10ይ ክፍለ ዘመን ስለዝኾነ ንዝሓለፉ 1000 ዓመታት ተረሲዑ ዝነበረ ሓድጊ እዩ ማለት እዩ ስለዝኾነ ኣፍልጦ ኣብዚ ከባቢ ዝነበሩ ማሕበረሰብ እቲ ህዝቢ ብዛዕባ ታሪኹ ኣፍልጦ ክህልዎ እሞ ንሓድግታቱ ክሕብሕብ ምክንያቱ እቲ ዝበዝሕ ኣብዚ ዝነበረ ኣእማን ተወሲዱ እንደገና ገዛውቲ እዩ ተሰሪሑሉ ማለት እዩ ሕዚ ነቲ ህዝቢ ክትፈርደሉ ይትኽእልን ምስቲ ዝነበሮ ማሕበራዊን ኢኮኖሚያውን ፀገማት ንዝተፈላለየ ዓላማ ተጠቒሙሎም እዩ ተምእማን ማለት እዩ ግን እቲ ታሪክ ንሱ ተፈሊጡ ልዕሊኡ ጠቕሚ ከም ዝኽእል ተፈሊጡ እቲ ናይቲ ከባቢ ማሕበረሰብ ተሓባባራ እዩ ማለት እዩ ስለዝኾነ ብዝተኻእለ መጠን ኣብዚ ከባቢ ሓድጊ ዝነብር ዘሎ ህዝቢ ውስን ምንቅስቃሳት ተጀመረ ከም ዘሎ ይፈልጥ እየ ተላዒሉ እቲ ቦታ ንክኽለል ግን እዚ ህዝቢ እዚ ካብዚ ክለዓል ከሎ ድማ ሕቶታት ኣለዎ ኣበይ ክሰፍር ብኸመይ ገዛ ክሰርሕ ኢኮኖሚያዊ ሕቶታት ኣለዎ ዓቕሚ ዘለዎም መንግስታት ናይ ሃገርና መንግስቱ ከምኡ እውን ናይ ወፃእና ዩኔስኮ ንባዕሉ ምትሕብባር ተገይሩ እቲ ቦታ እንደገና ኸሊልካ ተወሳኺ ኳዕቲ ኣካይድካ ሃገርና ዘለዋ ጥንታውነት ንዓለም ነፍልጠሉ ዕድል ክኸፍተልና ይኽእል እዩ ዝብል እምነት እዩ ዘለና መጀመርያ እቲ ማሕበረሰብ ዝሳተፈ ስራሕ ኢኻ ክትሰርሕ ዘለካ እቲ ማሕበረሰብ እዚ ካብቲ ሓድጊ ተጠቃማይ ዝኾነሉ መንገዲ ክትፈጥር ኣለካ ስለዚ እቲ ማሕበረሰብ እቲ ሓድጊ ባዕሉ ክዕቅቦ ምእንቲ እቲ ማሕበረሰብ ኣብቲ ሓድጊ ዝተመስረተ ሂወት ክህልዎ ከም ዘለዎ ክትገብሮ ኣለካ ስለዚ እቲ ሓድጊ ናተይነት ተሰሚዕዎ ብዋናነት ክሕልዎ ተኾይኑ እቲ ሓድጊ ናይቲ ማሕበረሰብ ምዃኑ ብደንቢ ሰፊሕ ናይ ኣዌርነስ ክሪኤሽን ስራሕ ክድለየና እዩ ቀዳማይ ሱ ዝስራሕ ኣለዎ ምክንያቱ መብዛሕትኦም ሓድግታትና ዝጠፍኡ ዘለዉ ናተይነት ስምዒት ብዘይ ምህላው እዩ ስለዚ ዓዲ ክልተ ከይድና ክንሪኦ ተለና እቶም ጥንታውያን ናይ ኣክሱማውያን ኪነ ህንፃ ዝኾኑ ገዛውቲ ዝጠፍኡ ዘለዉ ናተይነት ስምዒት ስለ ዘይብሉ ስለዚ እዚ መጀመርያ እቲ ህዝቢ እቲ ማሕበረሰብና ናተይነት ስምዒት ተሰሚዕዎ ካብቲ ሓድጊ እውን ዝጥቀመሉ ብፍላይ ኢኮኖሚያዊ ጥቕሚ ዝጥቀመሉ መንገዲ ክንፈጥር ኣለና እዚ ዝኸውን እቲ ሓድጊ ናተ እዩ ኣነ እየ ዝርባሐሉ ክሕልወለኒ ኢሉ ይሕልዎ እዚ ንፌደራል ንክልል ንምናምን ዘይኮነስ ንኩሉ ስለ ሓድጊ ምልከተኒ እዩ ዝብል ኣካል ዝምልከቶ ጉዳይ እዩ ንእገለ ኢልካ ከፋፊልካ ትወ ይኮንካ ካብኡ እቲ ማሕበረሰብ ካብቲ
ሓድጉ ክጥቀም ዝጅምር ንመንግስቱን ሓጋዚ ይኸውን ትመንግስቱን ከዓ ኣብኡ ስራሕቲ ክሰርሕ ተሎ ማሕበረሰብ ደጋፊ ይኸውን እዚ መጀመርያ ቀድም ዘለዎ ስራሕ ኢለ ዝሓስብ ብምቕፃል መንግስቲ ኣብቶም ቦታታት ኢንፍራስትራክቸር ክዘርግሕ ዝግብኦ ኮይኑ ኢንፍራስትራክቸር ክዘርግሕ መጽናዕትታት ክግበሩ ዝግብኦ መጽናዕትታት ብምግባር ክዕቀቡ ዝግብኦም ከዓ መንግስቲ ውፅኡ ቅርሺ ውፅኡ ክዕቀብ ኣለዎ በዓል ሞያታት ተሳቲፉ ብደንቢ ክዕቀብ ኣለዎ እዚ ጎጎልዮም ጥንታውያን ገዛውትታት ይፈርሱ ኣለዉ ኣብ ልዕሊኦም ይፈርሱ ኣለዉ ናይቶም ጎጎልዮም